مرحبا حجي دما قنقنيا انقصلينا idioms ناي سغو زيغدف ناي سغو زيغدف كنبل كلنا زمدنو زخبر معناتيو زمدنو زخبر زمدناو زخبر ناي سغو زيغدف loyal to family, family oriented, committed to kin, dedicated to relatives. ناي سغو زيغدف ناي سغو زيغدف ناي سغو زقنطو خدبل كلنا يمساسل يمسو ناي بيتسبو زحممو معناتي زي ناي بيتسبو زخونه ነገር زحممو ቃንዛ ቤተሰቡ زحممو ድኽነት ቤተሰቡ ዘሰክፎ ናይ ስጉኡ ዝቕንጦ He is loyal to his kin. He values his family. He prioritizes his kin. He holds his family in high regard. Exactly. ናይ ስጉኡ ዝቕንጦ ሰላሕ ጉልዱም እዩ ክንብል ከለና ሓደ ሰብ ድማ ቀስ እንዳበለ ስሩሑ ዘይገድፍ ማለት እዩ ሰላሕ ጉልዱም እዩ ዘይግጠም ቀስ እንዳበለ ግን ስሩሑ ዘይገድፍ His actions are concealed. He operates in the shadows. His behavior is behind the scenes. He keeps his actions under wraps. ሰላሕ ጉልዱም ነፍሱ ቅንጥጥ ኢልዎ ክንብል ከለና ድማ ገለ ነገር ተሰሚዕዎ ማለት እዩ ገለ ነገር ብውሽጡሲ ገለ ነገር ኮርኩርዎ ገለ ነገር ተሰሚዕዎ ነፍሱ ቅንጥጥ ኢልዎ He sensed something wrong. He felt uneasy. He had a bad feeling. He experienced discomfort. He perceived a problem. ብውሽጥኻ ዝስማዓካ ነገር ኣሎ ሓደ ግዜ ሰው ነፍሱ ቅንጥጥ ኢልዎ ንብሎ ማለት እዩ ገለ ነገር ተሰሚዕዎ ተማሳሳሊ ነፍሱ ነጊርዎ ዝመጽእ ነገር አቀዲሙ ተረዲኦ ማለት እዩ ነፍሱ ነጊርዎ ገለ ነገር ፍጻሜ ከምዝ ፍጻምሲ ነፍሱ ነጊርዎ His intuition warned him. His gut feeling told him. Something deep down alerted him. His instincts signaled trouble. Exactly. ነፍሱ ነጊርዎ ነፍሱ ነጊርዎ ጉብን ሽብን አትይዎም ክንብል ከለና ድማ ተማራቲ ጉብን ሽብን አትይዎም ራዕዲ አትይዎም ማለት እዩ ብርቱዕ ፍርሒ አትይዎም Highly terrified, deeply scared, extremely afraid, paralyzed with fear, overcome by terror. ጉብን ሽብን አትይዎም ንሰብ ድማ ነፋሒቶ እዩ ትብሎ ከለኻ እንታይ ማለት እዩ ነፋሒቶ ሕብራ ተቀያየር ኣብዘ ዝኸረቶ ገረብ ወይ ቦታ ንዑያ ትመስል ግምጥል ዝብል ማለት እዩ ሓፂሩ ባህሪያቱ ግምጥል ዝብል He frequently wavers. He changes his mind often. He's inconsistent. He frequently shifts positions. ነፋሒቶ እዩ ግምጥል እዩ ዝብል ኒውነጆ ባህሊ ማለት ድማ ኣብ ሓደ ዘይቀውም ካብዚ ናብቲ ባህል ማለት እዩ ኣብዚ ናብቲ እንዳበለ ዝመላለስ ኒውነጆ ባህሊ He has no fixed position. He lacks a permanent spot. He's unsettled. He has no consistent base. Exactly. ኒውነጆ ባህሊ ፈርፋር ጽፍሪ እዩ ክንብሎ ከለና ንሓደ ሰብ ድማ ፈርፋር ጽፍሪ እዩ ማለት ኣበር ሰባት ዘኳማስዕ እዩ ኣበር ሰባት ክስቶ ከምዚኣ ተገበረ ከምዚኣ ላቶ ከምዚኣ ማለሲ ናይ ሰባት ኣበር ጥራሕ ከብል ዝሓልፎ ማለት እዩ ናይ ሰባት ዘዋጣውጥ ማለት እዩ He eagerly criticizes others. He's harsh in pointing out faults. He delights in others' shortcomings. He's keen to undermine others. He relishes in finding faults. ፈርፋር ጽፍሪ እዩ ኣበር ሰባት
ዘኳማስዕ እዩ ኣራግፅ ወዲኦምና ክንብል ከለና ድማ እንታይ ማለት እዩ ኣዳኺሮምና ማለት እዩ ኣራግፅ ወዲኦምና They disregard our privacy. They violate our personal space. They invade our privacy. They fail to honor our privacy. They don't value our privacy. ኣራግፅ ወዲኦምና መዓልቶም ኣይስኣኑ ክንብል ከለና ድማ ደሓን ሓደ መዓልቲ ኣሎ ስብእነትና ነርእየሉ ማለት እዩ ሓፂሩ መዓልቶም ኣይስኣኑ ክትብል ከለኻ ሓደ መዓልቲ ኣለና ስብእነትና ነርእየሉ Roles will reverse. The tide will shift. Fortune will change. The situation will flip. Power dynamics will change. Exactly. ሓደ መዓልቲ ንሕና እንታይ ዝበሃልና ንፈድየሉ ማለት እዩ ንፈድየሉ መዓልቲ ናይ ፍድያ መዓልቲ ክህሉ እዩ ይዝብል ዘሎ ማለት እዩ መልእኽቲ መዓልቶም ኣይስኣኑ ገንዘብና ወይ ጥሪትና እያተን ክንብል ከለና ድማ እንታይ ማለት እዩ ከብትና ጠለበጊዕና ወይ ድማ ማልና እያተን ንምባል እዩ ዘስምዕ ገንዘብና ጥሪትና ከብትና ጠለበጊዕና ወይ ድማ ማልና ንምባል እዩ ዘስምዕ They are our animals. They belong to our herd. They are a part of our farm. They are our farm animals. ገንዘብና ጥሪትና እያተን መከራና ፀጊብና ክብል ከሎ ሓደ ሰብ ድማ እንታይ ማለት እዩ ሞኽ ኢልና ትዒብና እዩ ዘስምዕ መከራና ፀጊብና We are drained by the situation. This situation has worn us out. We are fatigued by what's happening. This situation has taken its toll on us. በዚ ኩነታት ሲ መከራና ፀጊብና ብሰባት እውን ክኸውን ይኽእል እዩ በዞም ሰባት እዚኣቶም መከራ ፀጊብና ሞኽ ኢልና ትዕብና ኣይበልዑ ኣየብልዑ ክትብል ከለኻ ድማ ንሰብ ኣይጠቕሙ ንነብሶም ንሰብ ኣይጠቕሙ ንነብሶም ኣይጥቀሙ ማለት እዩ ንነብሶም ኣይጠቕሙ ክልቲኡ ሓደ ኣይጥቀሙ ወይ ከዓ ኣይጠቕሙ እዚኣ እንታይ ዝብል ዘለኹ ንሰብ ኣይጠቕሙ ንነብሶም ኣይጠቕሙ ኣይርብሑ ኣይረብሑ እዚኣ እንታይ ኣይረብሑ ኣይርብሑ ወይ ድማ ንሰብ ኣይጠቕሙ ንነብሶም ኣይጠቕሙ ኣይበልዑ ኣየብልዑ እንታይ ማለት እዩ ብእንግሊሽ They bring no benefit to anyone. They serve neither themselves nor others. They aren't useful to anyone. They offer no value to themselves or others. ኣይበልዑ ኣየብልዑ ኣይረብሑ ኣይርብሑ ፀብሕና ወይ ድማ ማዕድና ደፊኦሞ ክትብል ከለኻ ክልቲኡ ይኸውን እዩ ፀብሕና ደፊኦሞ ማዕድና ደፊኦሞ ክትብል ከለኻ ንቡር ህይወትና ወይ ድማ ዕድልና ኣባላሽዮሞ ንምባል እዩ ዘስምዕ They ruined our happiness. They turned our joy into misery. They made our lives difficult. They destroyed our well-being. They took away our comfort. ፀብሕና ደፊኦሞ ማዕድና ደፊኦሞ ማይና ዘሪጎሞ ወይ ድማ ማይና በቲዖሞ ክትብል ከለኻ ድማ ሓድነትና ዘሪጎሞ ወይ ድማ ፍቅርና መሪዞሞ የስምዕ They disrupted our harmony. They fractured our togetherness. They undermined our solidarity. They tainted our unity. ማይና ዘሪጎሞ ማይና በቲዖሞ ፅሩይ ማይ ክንሰቲ ኣይከኣልናን ኩልና ማለት እዩ ዘስምዕ በቲ ሓደ ወገን ሓድነትና ዘሪጎሞ ፍቅርና መሪዞሞ ግንባርካ ኣይተሃቦ ክትብል ከለኻ ድማ ግልፂ ትኹን ማለት እዩ ከይትጥቃዕ ወይ ድማ ከይትጉዳእ ወይ ድማ ከይትጥቃዕ ግንባርካ ኣይተሃቦ ግልፂ ኣይትኹን Stay guarded for your safety. Protect yourself by staying closed. Be cautious to safeguard yourself. Maintain your defenses for protection. Exactly. ግንባርካ ኣይተሃቦ
ቃልዕ ኣይትውፃእ ማለት እዩ ሓፂሩ ሕቆኻ ሃቦ ክንብል ከለና ድማ ኣይትገደሰሉ ንዕካ ይሕለፍ ማለት እዩ ሕቆኻ ሃቦ ወይ ዝባንካ ሃቦ ድማ ንብል ኢና Pay no attention to him. Brush him off. Don't engage with him. Disregard his presence. Overlook him. ሓንሳእ ብርክኻ ስበሮ ክንብል ከለና ወይ ድማ ብርክኻ ዕፀፎ ንብል ኢና እንታይ ማለት እዩ እዚ ቁርብ ዕርፍ ኣብል ማለት እዩ ሓንሳእ ብርክኻ ስበሮ ሓንሳእ ብርክኻ ዕፀፎ ክንብል ከለና ቁርብ ዕርፍ ኣብል Relax a bit. Have a break. Take it easy. Unwind for a while. ሓንሳእ ብርክኻ ስበሮ ደኺምካ ኣለኻ ቪድዮና ኣብ ዘወዲና ያለና ብዝተረፈ ሰሰናዩ ጥጥዑሙ ንዓኸትኩም See you in the next video.